أفليتو كاب وصاد مام بوتين أبا جزءات يوكرين زلوهم دليته كم زعبي مع خنزينا بي بي سي قالتهم نايزي من كالوتن زرزرنا باخم نابلك حاويركم تصنح فتحاوي التخلاي مس تارنيا تكنيشالن استوديون بحبار بمقانو يكسابو موداتات اني حيتكم سانا كخون عدنكو فلما بحصر زيناتات شتعدينا باخم قبل بعد حدار ان كاب زخونه اوان بعلات نلعلي بسلامن بدمقتن نخبر من محدار كتما اخسوم كم استدالو تغليصوم كنتيبا ختما اكسوم ايتتكو حيلون دمصانه تግራይ كم زغلصوم بعد حدار ان هيمانتاون ባህላውን ክብርታት ሓልዩም كاب زخونه اوان نلعلي بسلامون دمقتن كبعال كم زخونه غليصوم دحري جمجم بعد عينواري كل 2017 عامه مره جميرو من محدار كتما اخسوم 9 استفرالي كوميتي كم زطايشن ببوانو مسكلهم من محدار صدتان من لعلن كالوت محاوراتن كوميتيتاتن مزتاين مگمگامن دما غليصوم بمسرت زي اتبعال بسلام كخبر مس استفرالي محاورات اكلات صدتا مردا خمس تگبرن سلامن صدتان كتما اخسوبن كبابيان ابزت امامن بركي كم زركبن كمون بمخنيات اتبعال بتكالاتو هابتي گلگالوس تگانن واغا خيهلن حوزتن امنتن زعگب گلگالوت كلن مسب حفتن نگادون كتما اخسوم استفرالي مدرخات تداليو خمس تزتيد ما حبي روميم لومي بعد حدار انت نخبر بفولي اب متسر حدنتن مرغاص كبرتاتن تحسابي زغبر خوينو خب علي سرح كم زلو زحبرو اتم كنتيبا كاب كالوت زواتات تግራይ كللاتن حغراتن بزحات غايش نابتا ختما متاو كم زجمرن بزي دما بخونات استحاسي ايكونومي اتا ختما نمنقحن قدم خونات ناب زنور خونتات نمملاسن علمي سرح كم زلو تحبير زلوم هايمنتاوي تاريخاون ባህላውን ሓድግታት አክሱም ንምህዋጽን ንምኽባርን ናብ ከተማ አክሱም ዝመጽእ በሰላም ንምቕባልን ብግልጋሎት ከዓግብን ከመን ጽባቐ እታ ጥንታዊትን ታሪካዊትን ከተማ ዝምጥን ጽሬትን ጽባቐን ክሕሉ ተሐሳብ ብምግባር ናተሰርሐ ከም ዝርከቡን እቶም ከንቲባ ገሊጾምሎም ኣብ መዳይ ጥዕናውን ተመሓላለፍቲ ሕማማት ንምክልኻልን ምቁጻርን ኣብ ሕድሕድ መእተው እታ ከተማ ማእኸል መመርመር ጣብያታት ከም ዝተተኸላን ዘስግእ ኩነታት እንተተራእዩ መጽንሕን መሕከም ማእኸልን ሰሙያ ሕክምናን ውን كم استدالوي ايتتك حبيرم زلوم حزن كابت زعباي كنوت نزخوركم تملكتنا 10 حدار كل 10 عامه مرات ابتا ختما سلام ابتا ختمات لاتن صلوتن ابتا سرتن حدنتن اكابيت سبان زخونت كتما اخسوم كما كل قنيات حدار صين كم حلبوتو بصعدا زغاي صلع علتي نبرتن يقداس عددا معاتن موتن وريدلات اگم زو علت علت ياز نبرت قنياتو بشركاز صمود ورر تخونات صنت اوجم بسماين بمدرن اب مريت تግራይ عررات طفات يزنول زنبرق انيات والا كانت خنم اب صلال اخسوم زنبر حزب ناز تكوست ايت مسكم امبرات حيزو زغطم زلمبر سلام او علنيلو بسلام وطي كاتون زحسب سلاماو حزبي بالماما زرغف معات كورد يلو زحسبو اي نبرن ابتوان مريت اخسوم رغيصو زنبر سراوت ايرترا رفاد 10 حدار كمز علت مدنگص زخونه فصامه غفعن طفاتن كتغبر بسراويتو زعمرو برتات مزيزم افمزو ابلعلي ززرخ سلاماو حزبي ازنبوم من اسي شماغله قلعه دقلعه خمون سباي سبيتي غاشادو ودعدين تيفلي بالماما كزحزحو زرف دلازو علن بصبحيتو ون كفت عنقر برتات انتيكدنه غفعن طفاتن كي ترفز قصلل علت منبار ون تغليصوم اخسوم بمفساس دم دق امريتا زقيحلون غدناتاتا اب زيطفاتهم بهين تاريساتات دق زتنسنسلون علت منبارو دما تغليصلوم امنيستي انترناشنال قدم نستفصمه غبن انصار سواون تملكيتوم نربعن حدن وص معات زخون مسخاخر عينا زراريبو او صيو اب زنبر صحف قتلتنا سراويت ايرترايم تارغا ايرترا بزتلطفن مخاين بزحزو وتادراو مللي سراويت ايرترا زخنا الباساس تخدنم galgaliom abe kabina milkit zeyxona abe gotom tilax ዘለዎም በቆንድ ድማም ንዓርሶም ግልጽ ብምግባር ሰራዊት ኤርትራ ምዃኖም ዝዛረቡ ዝነበሩ ፈጸምቲ እቲ ገበን መንባሮም ገሊጾም ለይ ክብል ድማ ኣስፊርዎ እዩ
ኣብ ዞባዶ ምብራቅ ትግራይ ከተማ ዓዲ ጉዶም ንስድራ ስዋኣትን ጽጉማትን ሓገዞ ፍርዓጺድ ከም ዝተኻይደም ቤት ጽሕፈት ዘፈር ቁጠባ ገሊጹ ሓላፍ ቤት ጽሕፈት ዘፈር ቁጠባ ከተማ ዓዲ ጉዶም ኣይተጊደና ደስታም ስራሕቲ ሓገዞ ፍርዓጺድ ኣብ ጽጉማትን ኣባላት ስድራ ስዋኣትን መሰረት ብምጓር ዝውሃብ ዘሎ ምዃኑ ብምግላጽ ተጠናኺሩ ከም ዝቕጽል ድማ ገሊጾም እቲ ሓገዝ ብወረዳ ምምሕዳር ተማእኺለን ምስ ማሕበረሰብ ብምንባብ ይካየድ ምህላው ድማ ወሲኾም ገሊጾም እዮም ኣብ ወፍሪ ዓጺድ ዝተረኸቡ ሰራሕተኛታት መንግስቲ ብወገኖም ንስድራ ስዋኣትን ዓቕመ ደካማን ዝኾኑ ክፋላት ማሕበረሰብን ዝራእቶም እዋኑ ብዘይሓለወ ዝናብ ከይባኽን ብምሕጋዞም ሕጉሳት ምዃኖም ብምግላጽ እቲ ሓገዝ ተጠናኺሩ ከም ዝቕጽል እውን ሓቢሮም እዮም ተሓገዝቲ ኣባላት ስድራ ስዋኣት ብወገኖም ሰራሕተኛታት መንግስቲ ዝተገበረሎም ሓገዝ ካብ ልቢ ብምስጋን ከምኦም ዝበሉ ስድራ ስዋኣትን ዓቕመ ደካማን ሓገዝ ንኽግበረሎም መልእኽቶም ዘሕለፉ ምዃኖም ንሓበሬታን ርክብን ከተማ ዓዲ ጉዶም ጠቒሱ ጉዳያት ኮሙኒኬሽን ዝዋዶ ምብራቅ ትግራይ ሓቢሩሎም ካብ ወጻኢ ድማ ኣብ ጊኒ ቢሳው ወታደራዊ ዕልዋ መንግስቲ ምፍጻም ስዒቡ ጥምረት ሃገራት ምዕራብ ኣፍሪካ ነቲ ሃገር ካብ ጥምረቱ ከም ዝስርዛ ኣፍሊጡሎም ጥምረት ሃገራት ምዕራብ ኣፍሪካ ማለት እውን ኢኮዋስ ኣብ ጊኒ ቢሳው ዝተፈጸመ ወታደራዊ ዕልዋ መንግስቲ ብምውጋዝ ነቲ ተግባር ከም ዝነጸጎ ኣፍሊጡሎም ወታደራዊ ሓይሊ ጊኒ ቢሳው ስልጣን ምቁጻሩ ዘይሕጋውያን ተቐባልነት ዘይብሉን ተግባር እዩ ዝበለ መግለጺ ኢኮዋስ እቲ ሃገር ናብ ንቡር ሕገ መንግስቲ ክሳብ ትምለስ ካብቲ ጥምረት ተገሊላ ከም እትጸንሕ እውን ሓቢሩሎም ሴራሊያናዊ ኣቦምበር ኢኮዋስ ፕሬዝደንት ጁልየስ ማዳ ከም ዝገለጹ ኣብ ጊኒ ቢሳው ዘሎ ኩነታት ኣዝዩ ዘተሓሳስብን ቁልጡፍ መፍትሒ ዝጠልም ምዃኑ እውን ሓቢሮም ኣለዉ ዘሎ ፖለቲካዊ ቅልውላው እናተጋደደ ይቐጽል ምህላው ዝገለጹ እቶም ፕሬዝደንት እቲ ሃገር ብህጹጽ ናብ ሕገ መንግስታዊ ስርዓት ክትምለስን ናብ ስልጣን ብሓይሊ ዝመጸ ወታደራዊ ሓይሊ ድማ ካብ ስልጣኑ ተኣልዩ ናብ ሲቪላዊ መሪሕነት ክሰጋገር ጸዊዖም ኣብ ጊኒ ቢሳው ብዝተኻየደ ፕሬዝደንታዊ መረጻ ሕጹያት ጊኒ ዓርሶም ከም ዝተዓወቱ ምግላጾም ስዒቦም ኣብቲ ሃገር ከቢድ ጎንጽን ዕግርግርን ተላዒሉ ብርክት ዝበሉ ሰላማውያን ሰባት ሞይቶም ኣለዉ ነስዒቡ ድማ ወታደራዊ ሓይሊ እቲ ሃገር ስልጣን ብሓይሊ ተቆጻጺሩ ነቲ ሃገር ንምምራሕ ቃል መሓላ ፈጺሙሎ ከም ጸጻብ ኣፍሪካ ኒውስ ጸጥታን ድሕነትን ንምሕላው ሓድሽ መስርሕ ከም ዝጠልብ ዓለም ለኸ ትካል ፖሊስ ኢንተርፖል ገሊጹሎም እቲ ትካል ነዚ ገለጸ መበል 93 ጉባኤኡ ኣብ ሞሮኮ ከተማ ማርካች ኣብ ዘሳለጠሉ እዋን ኮይኑ ኣብቲ ጉባኤ ካብ 179 ሃገራት ዓለም ዝተውጻጹ ከባቢ 800 ልኡኻት ከም ዝተሳተፉ ድማ ተሓቢሩሎም ላዕለዎት ሰመዚ ፈጸምቲ ሕግን ሚኒስተራትን ዝርከብዎም ጉባኤተኛታት ኣብ ማርካች ኣብ ሰሙን ዝተዩ እንትኸውን ዘተኦም ድማ ብቐንዱ ከመይ ስጋታትን ዝተወደኡ ገበናትን ምፍሻል ዝብል ምንባሩ ተገሊጹሎም ኣብዚ ሕዚ እዋን ብብርኪ ዓለም ይፍጸሙ ዘለዉ ገበናት ረቃቕትን ዝተዋደዱን ምዃኖም ዝገለጹ ተሳተፍቲ እቲ ጉባኤ ዓለም ነዚ ጸገም ንምክልኻል ንምፍታሕን ሓድሽ ከይድን መስርሕን ከም ዘድልያውን ሓቢሮም ኣለዉ ኣብ ትካል ኢንተርፖል ፕሬዝደንት ኮሚቴ ጉዳያት ድልውነት መሐመድ ዳጋምሲ ኣብቲ ጉባኤ ብርክት ዝበሉ ጉዳያት ተላዒሎም ከም ዝተዘተየሎምን ብፍላይ ልውውጥ ሓበሬታ ኣገዳስን ትኹረት ክወሃቦ ዝግባእ ጉዳይ ምዃኑ ኣብ ምርዳእ ምጹሕ ድማ ተዛሪቦም ትካላት ጸጥታ ብምስፋሕፋሕን ዓቕመን ክዓቢ ብምግባርን ዝተዋደደ ገበን ምክልኻል ከም ዝከኣል ዝገለጹ እቶም ፕሬዝደንት ኣብዚ ሕዚ እዋን ገበናት ካብ ንእሽተን ናብ ዝተሓላለኸ ብርኪ ሰጋገሩ ምህላዎም ድማ ኣረድዮም እዞም ዝተዋደዱ ገበናት ንምክልኻል ዝተመሓየሸ ስትራቴጂን ዓቕምን ምውናን ንጽባሕ ዘይበሃል ጉዳይ ምዃኑ ድማ ኣተሓሳሲቦም
ካብ ሃገራት ሳልሳይ ዓለም ዝመጹ ስደተኛታት ብቋምነት ጠጠው ንምባል ኣሜሪካ ከም ትሰርሕ ኣፍሊጣላ ፕሬዝዳንት ኣሜሪካ ዶናልድ ትራምፕ ሓድሽ ረቂቕ ሕጊ ስደተኛታት ከም ዝወፀ ዝሓበሩ እንትኸውን ካብ ሃገራት ሳልሳይ ዓለም ዝመጹ ስደተኛታት ንምዕጋት ክስራሕ ምዃኑ ኣፍሊጦም ብቴክኖሎጂን ካልኦትን ዝሕሹ ስራሕቲ ዋላ እኳ እንተተሰርሑ ጉዳይ ስደተኛታት ስለዘይተዓረየ ግና ስራሕትና ይሽርሸሩሎ ዝበሉ እቶም ፕሬዝዳንት ስለዝኾነ ዋሕዚ ስደተኛታት ጠጠው ክብል ከም ዝስራሕ ሓቢሮም ኣለዉ ኣብ ዘበነ ነበር ፕሬዝዳንት ጆ ባይደን ናብ ኣሜሪካ ከኣትዉ መልኪቶም ዝነበሩ ብሚልዮናት ዝቁጸሩ ስደተኛታትን እንተኾነ ሕቶኦም ከም ዘቋርጽዎን ሓንሳብን መወዳእታን ጉዳይ ዋሕዚ ስደተኛታት ድማ ከም ዝዕገቱን ኣመላኺቶም ኣለዉ ዛጊድ ካብ ኣፍጋኒስታን ኣመልኪቶም ዝነበሩ ስደተኛታት እቲ ኸይዲ ሕቶኦም ከም ዝተቋረጸን ሕዚ እውን እቲ ኸይዲ ምቁራጹን ምዕጋቱን ተጠናኺሩ ከም ዝቕጽል ድማ ኣፍሊጦም بحثرت زدحسسنا يوم زيناتات وش تعدن وطعنا وخم كنبل صنحنا زخوركم تملكتنا حزد ما بزرزر ندهسهم زعواتاتنا انا وخم كنبل كصعب موداتات صنحتكم سنه يكون حزون يونيفرسيتي رايا استمال ميكانيزيشن حرشان متقام زخولو تاوتتن تكنولوجياتن حرشات تاتاتيو نابرو حيو علكم زلو افليطلوم اتوم زتاتاتوم زلو ميكانيزيشن حرشا ابمسان مهرتي موغاد بخنتن من كاي كبدت سراحن زلعله بركتو بمهلاون بحرستو زلعله تقبالنتي رخو خم زلو دما تحبيرلوم مسارحتنا اسف اباين زلاخو صبصاب كم صعب كنورو بينا يونيفرسيتي رايا نمرمر أبز تقاملو لعل 18 هكتار مريت أدليت التاوتاتن تكنولوجياتن حرشات تقيمهم زري وز خرمة بيروز تبحال مرزر سرنايس تمال ميكانيزيشن حرشات تقيمو إن أكبيركم تسراح خطأتاتو استقبرة حارستاي تقري ربحا ميكانيزيشن حرشات جنزيبو بمولو عاقم قتقامن تربحيك خون انتحاسي ومخانو دمام مكتل بريزدنتن حلافي من محداراوي لمعاتن يونيفرسيتي رايا دكتور كبرام كحسو قليتهم حسرات مرزر المقرأ بب عمتو رايا يونيفرسيتي مفراينت تاسمو لهم عليتات لامصه لبازحه لحرستاي لبازح لما عملت له حموينا سرحنا نينا جن فلي لبلوهم كلها بميكانيزيشن تدقفه صراحه مسرحنا ينا كاوزي حرستاينا حدا برودكشن ان برودكتيفيتي حمي كوسخام الخل بتكبر الريولي مرتي نمرته له طرحت يخونه نا سرح خمر اي 18 هكتارنا لما عملت زرينا لنا كاوزي استات 600 كونتال تسويت نقبر كنا مرت 600 كونتال ممراتنا طرح يخوني 600 كونتال ممراتنا نحرستاينا نمرز زري حسرت يقرفلنا له ابتي يونيفرسيتي ابز كايدو سراحت مرمرن مغفاحن حرستوت بتغوار كساتفون تمكرخصن قنا تغبر مصنح زغلص دكتور كبرم اቶ ماشينرتاتون بعلم كنقساقسون وسيدوم دما خطقملن كغبر مخانون حبيروم 18 هكتار اسك 22 هكتار نمرامرلو مرز زرنا بازحلو كلهم صراحتي ناقبرنا صراحتي نكناونولو زين ماشينات زين نا محبر سوق القالوت المهابله عوي بريئن اللي خفتالنا زناب بقدم مصو حرستوت مهرتهم كسوسو زي معصلت ماشين تدليوم اكيوم مرص بالخول صوري بالخونه ملكعو مهرتهم كمرتو ويم عود كخدو زي ما خديت ماشين زيات تدليوم زيد حزنا نهولو عدل اللي فترلنا تكنولوجي ناتاتنا لنا اب يونيفرسيتي رايا دايركتوريت محبرساو غلغالوتن سغغر تكنولوجي دايركتور دكتور محار هايله دمام يونيفرسيتي رايا حرشاو مااتوتن مبرخن طلبات حرستوتن مملان استفالالي عوتات مرمرات ناكايدم ناب حرستوتن نسغاغر مصنحو بمحبار بفلاي ابز عمت زتاتاتون ماشينرتات دمام اب مسان مهرتي موغاد بخنتن من كاي كبدت سرحن زلعله بركتو سلازلون بحرستوت تقبالنتي رخوا كم زلواون رديوم أوزم ناي حدش تكنولوجيا تامتتاو أو تمسرته جميرو بستوسنا ملكعو لا جمرو له مصيو كاز حلف بعمت جميرنا جن بسفحوا زم ناي تكنولوجيا شغغر صراحتات بسفح لا سرحنا لم نركب لنا مات جمرا أو خالق كاوتاتي تمكيرو نيرو زي سندايزي دن دحار نامناتنا تنمصت لنا مستناتنا اكبابي ناي اير صباي ناي حمد لمعنت استفرالي نغرات ام غمت وشت بمتاي ازي عاليت زري عاكابنا يسمع معدو اي يسمع معي زبل ناي صنعت يتخايد لمجمرا غنا ناي وصيت بتعم زحش سلالخونه ازي ناي حرتسه تنكافل تلنا بناي حدنت رايا ناي مرز زر تكافل نافتا محورتي عن هوازن تا محور نغرات يتكبر
ናፍቶም ሓረስቶት ያ ትብትኖምና ሶ ብዝታት ገርና ይናቲ ናይ ቴክኖሎጂ ሽግግር ስራሕታት ንሰርሕ መለና ማለት ኣብ ቀጻሊ ድማ እቲ ዩኒቨርሲቲ ዘካይዶም ምርምራት ዝያዳ ከዓምቁን ክሰፍሑን ኣብ ትግራይ ምስ ዘለዋ ማእኸላት ምርምር ብዝተዋደደ መልክዕ ንምስራሕ ዘኽእል ኣንፈት ተነፂሩ ይስራሕ ከም ዘሎ ድማ ወሲኾም ሓቢሮም እዮም ምርምርን ቴክኖሎጂ ሽግግርን ስራሕትታት ብሓደ ወገን ጥራሕ ዝስርሑ ይኾኑ ብዙሓት ኣካላት ሓቢሮም ክሰርሑ ኣለዎም ሶ እዚ መሰረት ብምግባር ኣብ ኣካባቢና ዝተፈላለዩ ናይ ምርምር እና ቴክኖሎጂ ሽግግር ትካላት ኣለዋ ለምሳሌ ኣብ መኾን ያሎ ናይ መኾን ግብርና ምርምር ማእከል ናይ ኣላማጣ እውን ኣሎ ካልኦት እውን ኣሎ እዚ ብተበጣጠሰ መልክዑ ተይኾነስ ብሓደ ብተወደበ አንሕና ንሰራሕናዮ ስራሕ ሳቶም ክደግሙ ይውልም ወይ ሳቶም ስራሕዎ ስራሕ አንሕና ክደግሙ ስለ ዘይብልና ዘንት ቀናጅና ብሓባር ኮይና بحوار نصرحهم سرحتات نحوار نمجوار حيرنا نسرح وممراندوم اوف اندرستاندينج مسخلنا اوريدي تفراريمنا لها خزتها ايد قرن ترفنا من تايسرح بتيمفرست تعديمم نتن ماشنرتات نانقساس رخيبنا ززراربنا محارستوت اتخباب دمم اتن ماشنرتات نحرستاي زلعل ربح سلازلون ببزهي كتاتا خمس قبايوم حاتيتهم تعودي بتي زي ماشين لا خيرتي بالسبع لا خير هي افلا لا نوي افلا لا مالتي زي هذه بدرصه التلا مدحنا هتوسلو نصريو افتي عودي ناي اورجن حمد زناب افتي غزا خير هوين هالاي مصراي مصق حدش ነገር ምምጻስ ወንጀ هذه بعراي ايكونومي خبار ስለሆነ بحاجر ملاخت بزي اغل ግዜ ንምቆጣው ዘት حشنا ماشين بتاعم طبقت هذا حرተሰብ بتاعم ጠቀሚያ حدث مايك መጸኒቱል ካንዳገብራይት بعراي ተልምን አይደራ بتاعم ቆንጆ በቃ ተጽሬታው ጽቡቅ ነው ማሽን ነው حرሳይ ተመጣትና بتاعم ጠቀም ይልና ያዝብላን بعل حدار تين موعال زموتو أمنتي كابنا بن مقعز زخل منجدي كمستسرح بيرو منجد مقعزيان أفليت لهم مكتل حلافي بيرو منجد مقعزيان كل التجري أيت أباد بولان نجازيت إنياتات أبزهبو مجلتين بعل حدار تين نبز خبر لنكاب تزقعز أمنتي أب من نهاريا بمتاو بسرعات إتيكيتنج راح قلقلو خمز اللوم قليت أملهم مسارحتنا تسفي حفتو نت مجلتي تخطتي الولوم بعل حدرت يون نابز خبر لنكابيتات أمنتي بقبو كنتات كابنا بن من قصاص نخسالتو زخل أسرع حكم استدلوا مكتل حلافي بيرو من جد موقعزيان كل التجري أيت أباد بولا لومي نجازتنيات أب ذهب ومجلسي أفليتهم مسمراتنا نوح مسمرنا حصير مسمر البحر حصير مسمر تحت 175 كيلومتر تخويني نوح مسمر العلي 175 كيلومتر لخوني سلازي تي حصير مسمر بتن 10 تخلته 10 10 شدش سبل صعنات تشكركرتي اللي شفن زين بقصرون بركت ولا تشكركرتي يالو انا نوح مسمر لبهال جن العلي 14 18 44 6 سبل صعنات تشكركرتي اللي شفنو زي مالت نوح مسمر لان التفقد المهنيات بزح له ولا تقعزاي حزب سلالصعنا اوريدي او حدا معلتي بصحن خلته سلسته تورك غرا سلا يخلا بلبل كونسيبت يو تسمري توهاي ولله تحصير مسمر جن 10 خلته سلالصعنا بركت له ولا 3 4 غزي تملاليسو كسرح بلبلينا لو صعنا يو سلازي تنحصرت مسمر لاوكسم كنا وافرن سلا ينخل تنللو انا النوح مسمر لقعزات تشكركرتي سمريت لهاوناين 95 بقصري ابقنيات بعل حدار جون كابنا بن اب زغبر منقسقاس حصرت ماكينه بمهلاو بزي كفولي كونتات كونترات زبال ነገር ከም ዘለውን እቶም ሓላፊ ተዛሪቦም ትኩረት ገርና ኩሉና ክንሰርሕ ለልግባእ بعل حدار ጽዮን ሃመይ ንሕልፎይ ሳቶም አልዕለም ወለለው ሕቶ እግረ መንገድና ራኩስም ንኸተለና ዙርያ አክሱምን ኣብ መንገድ አክሱምን ለለው ገዳማት ኩሎም ክንጉኒ ኢና እዩ ትናያቶም ደብረ ዳሞ ክንጉኒ ኢና አብርሃ አጽሃ ክንጉኒ ኢና ማርያም ደንገላት ተሳሊምና ተጎኒና ክንመጽና ልብል ሕቶ እዮም አልዕለም ስለዚህ ተንለለዋና ደስ ይለና ነይሩ ተንተሽከርከርትና ግን በቁጽሪ በጣም ንኡሽትን ውስናት ስለልኾና ሁሉ ተጓዓዛይ ህዝበ ክርስቲያን ናብ ልደለዮ ቦታ ኸይዱ ተሳሊም ክመጽ ስለለሎ ትናይ ኮንትራት ጉዳይ በዛ ምኽንያት እዚኣ ጥራሕና ዕጹት ገርና ያለልና خلخلنا ይንብል ተለና ግን ሓደ ሬሳ ጽዕና ልመጽ ተሽከርካሪት ተኾይና ኦሬዲ ክትخلخለ ይግባይ እንደገና ናይ ሕክምና ናይ ሪፈራል ሆስፒታል መረዳእታ ሒዙ ልመጽት ሓካም ተልዩውን ክخلخለ ይኽእሊ مرع عندنا مرعات مرعو لله تشكركاري تخوينا عندنا زي خلخل يخلو المينس نحنا مس زوا مغله ناترداد انا نفتح قدايهم لخونه بلان وزينا تنغاغيرنا لين بمخنيات اتبعال مጭና ካብና ብንከይፍጠር ቅድሚ ሕዚ ዕጹብ ዝነበረ መስርሕ በረራ ፍቁድ ከም ዝኾነ ዝገለጹ ኣይተኣባዲ ተጓዓዝቲ ኣብ መንሃርያ ብምታው ብሲስተም ኢቲኬቲንግ ክጓዓዙ ከም ዘለዎም እውን ሓቢሮም ዋን ዌይ ከይኾን ትፍሎ እቲ ምንቅስቃስነትን ተሽከርካርቲ ካብ هذه ተጓዓዛይ ህዝብና ካብ መቐለ ላው አክሱም ካብ መቐለ ላው ሳምረ ካብ መቐለ ላው ሕዳር ጽዮን ለሎን ካብታት ይልጓዓዝ
ካፍተን ሕዳር ጽን ለውን ካብታት ከተማ መቀለ ልመጽ ተጓዓዛ ህዝብ የለይ ስለዚህ ዋን ወይ እዩ ማለት እዩ ስለዚህ ተንተሽከርከርቲ አው ኸይደን ጠጠው ከይብላ ተጓዓዛ ህዝቢ አውዚ ጠጠው ከይብል ምንታን ኢና ማኔጅ ንገብረለና እዚኣ ማኔጅ ንምግባር ሶሉሽን በረራ ልበሃል ዕጹው ነው ይረቅድም ህዚ ካበና አሽቲ መናሃራታት ሰለስተ በረራ ጥራሕ ሰለስተ ተሽከርከርቲ ካብ ዓበይት እንደገና 5 ጥራሕ ተሽከርከርቲ በረራ ከዲና ንፈቅድ ነርና ቀድም ህዚ ከዚ ግን ክፍቲና ገርናዮ ኦሬዲ አውዚ ተጓዓዛ ህዝቢ በዝሕ እንድሕር ሃሊና ኮይኑ ኣብቲ ሓደ መስመር ኣብቲ ሓደ ከተማት ተንተሽከርከርቲ ኸይደን ጠጠው ከይብላ ምንታን ካብኡ ላፀውዑ ሃምድልየቶም ቲ ሲስተም ቀድም ህዚ ብሎክ ይልገብሮ ነይሩ ሲስተም ቲ ኢቲኬቲንግ ተኣታቲና ይረለና ሲስተም ካብ ሰለስተ ተሽከርከርቲ ብላዕሊ ኮንትራት የቢ አይ በረራ ይህቢ ነይሩ هذا جن كفت جوارو إلنا مستتكال تناجرنا كفت جرنا يلنا زي كاب على 10 شو شاو إسرائيل سلستي للا ترحيا تحضرت ونشكاو تحلف مالتي دحري لافت النار لا نور كمل لسيو مالتي توقع زي مع حبرسب استفلالو قرتاتات كمزل علز جلصوتهم حلافي حبرسبنا بتستقمت مسرح كجلجل على ود حرمبال كاب افلط منغست وصاي سب اب زصحنا مخاين كل يلم زي بعال حدار زيون نايخلنا انا تجارب عالي نايخلنا كاب تفلالي عالم نموصو حزب كريستيان بعالي سلازي اذا بعال زي ناي سلامنا ملكتوني ناي حدنتنا ملكتوني زن دميقو كحلف تጓዓዛይ ህዝቡን ትራንስፖርት ከይሰን ምንታን ለገበርና የስለሆነ እዚ ተረዲኡ እቲ ተጓዓዛይ ህዝቢ አንጸርጽሮት እንትን ከይገበረ ለመናኸሪያ ያቲ አነ ለበል ስምዒት ከይሓዘ ኦሬዲ አፍታ መናኸሪያ ያቲ በታ ሲስተም ከጓዓዝ ይለሎ ይረዳና እዩ ከአውሮፓ ከአሜሪካ ከልተፈላለየ ኮርነራት ልሞጹ ሰብ ሃፍተለው እዚኦም ንሕና ብልምቼና ተሽከርከርቲና ንኸድ ለምንታይ ትخلخلنا ለበል ለልዕሉ ወሕቶታት አሎ እዚ ማለት ኮብራ አሎ አብለይ ስርሐን አብለይ ፍቃደን ለሰርሐ ኮብራታት አሎ ስለዚህ ታይና ንብለለና እተን ኮብራታት ወን አፍቲ ንግድ ፍቃድ ለውጾ ስራሕ ይስራሓ ንግድ ፍቃደን ቱሪስት መጓዓዝ ልልተኮይኑ ቱሪስት ይጓዓዛ ናይ መንግስቲ ናይ ቤት ዕዮታት ናይ ትካላት ተሽከርከርት አሎ እዚአን ወን አመናሃሪያ ኸይደን ናይ መናሃሪያ ስራሕት ክስራሕ ሐምለ ይብለን ለኩለን ቤት ዕዮታት ትግራይ ደብዳቤ ጽሒፍና መምርሕ ሂብና አውሪድና ኢና ኣብ መወዳእታ ኣብ ተዓውዲ ዝተዋፈሩ ሰብ ሞያ ጉቡእ ክትትልን ቁፅጥርን ክገብሩ ድማ ጻውዒቶም ኣቕሪቦም ጥዕኑ استمالأ نعدو زጠቅም ወለዶን ንምፍራይ ምስ መዳርክቲ ኣካላት ብምትሕባር ትሰርሕ ከም ዘላ ማሕበር ልምዓት ትግራይ ኣፍሊጥ ኣላ እታ ማሕበር ምስ ኤስኤንቪ ዝተባሃለ ትካል ገባር ሰናይ ብምትሕባር እንተምሃሮ ቀዳማይ ብርኪ ቤት ትምህርቲ ሃጽ ዮሐንስ መቀለ መርሃ ግብር ምገባ ጸባ ብዕሊ ጀሚራላ ፊልም ወንደስታ سنك حسرت مجملنا وتتمرتين حصانات تمحارة تجري كاب مادة تمرتي كترف مرأي ودعو حكيم وعبر لما تجري مسيتك هالجبار السناي CMV بمتحور لو نايم جبات أبات محارو أبي ملك قدام يبرك بيت مرتحت يوحنس السالدوم أبتي مجبات محارو استرخبام خط الفصامي دايركتور محبر لما تجري ويزورك بعضكم فو أبي كلتشن عسى شوات نعم تمرد أستاذ حد شحت محارو ملك قدام يبرك بيت مرتحت يوحنس بزي مرح جبري تتكمتي كم تخون بمجلات أبز عمت تمساسالي قدام سرعة تمرتين كسابق كل أي كفلين نزلوه حصانات معلتاوي مجبات صباح كاب 10 حدار كلتشن 10 عم زمرت بعلي كمس جمره حبيرا محبر لمعت تግራይ አካል ናይቶም ካልኦት ፕሮጀክትታቱ ኣብ ተምሃሮ መግብና ጸባ ኣድሂቡ ንሓለፈ 2 ዓመታት ኣብ ዝተፈላለያ ዋና ከተማ ናይ ትግራይ ባህላ ካብ ማይጨው ስጋዕ ሸራሮ ዘሎ መግብና ጸባ ተምሃሮ እንዳመገበ ከም ጸንሐ ኩላና ንፈልጦ ሓቂ እዩ አካል ናይተን 8 ተፈላለያ ዓበይት ከተማታት ትግራይ ድማ ኣብ መቀለ ክፍለ ከተማ ቀዳማይ ወያነ ኢሉውን ኣብ አፄ ዮሐንስ ቀዳማይ ብርኪ ቤት ትምህርቲ ኣብ ዝሓለፈ ዓመት ንኣሳት ሽሕ ዝኾኑ ህፃውንቲ ተምሃሮ ምግብና ጸባ 200 ml ንሓደ ህፃን እና 70 ግራም ባኒ 3 ግዜ ኣብ ሶምን ኢሉውን ካፍ ብዘይካ ረውዕን ዓርብን ንዝሓለፈ ዓመት እናመገበ ከም ጸንሐ ዝፍለጥ እዩ እዚ ድማ ብዝተገበረ ጽንዓትን ኣሰስመንትን መሰረት ኣብዞም ናይ ተምሃሮ ኣብ ናይ ትምህርቲ ውጽኢቶም ኣብ ትምህርቲ ገበታ ክኸቱ ኣብ ምግባር ኢሉውን ኣብ ኩነታት ስነ ማዕዞም ሩይ ዝኾነ ለውጢ ከም ዘርአ ካብ ገበርናዮ መጽናዕትን ኣሰስመንትን ዝረኸብናዮ ሓቂ እዩ ዋና ማሕዳሪ ክፍለ ከተማ ቀዳማ ወያነ ኣይተ ሓይላይ ገብረ ገርግስ በወገኖም እዚ በማሕበር ልምዓት ትግራይ ምስ CMV ብምትሕባር ዝተጀመረ ቅዱስ ሰናይ ተግባር ኣብቲ ዝሓለፈ ዓመት ኣብ ከይዲ መምሃር ምስትምሃር ዝረኣዩ ዝነበሩ ምትዕንቃፋትን ካብ ማኣዲ ትምህርቲ ንዘይምትራፍ ስለ ዝሕገዘና ንማሕበር ልምዓት ትግራይ ዝለዓለ ክብርና ኣዳነለና ክብሉ ተዛሪቦም ወጻል እዚ ኣብ ልምዓንቲ እንወስሮ ዘለና ናይ ተምሃሮ
ተምሃሮ ምግብና ኣብዚ ሓለፈ 2017 ዓመተ ምህረት SNV ምስ ማሕበር ልምዓት ትግራይ ብዘርእዮ ተበግሶን ህዝባዊ ዕላማን ብምሓዝ ናብ 1000 ዝኣኽሉ ናይ ሙሉእ ቀዳማይ ብርኪ ቤት ትምህርቲ ሃፀይ ዮሃንስ ናይ ዝሓገዝ ተረባሕቲ ነይሮም እዮም ናይዚ መቐፀልታ ድማ 2018 ዓመተ ምህረት ምሕዳር ክፍለ ከተማ ቀዳማይ ወያነ ምስ TDA ብምትሕብባር ተምሃሮ ካብ ማኣዲ ትምህርቲ ከይፈናቐሉ ከየቋረፁ ጠመተ ተዋሂብዎ እናተሰርሐ እዩ ብፍላይ ድማ ኣብ ተምሃሮና ምርግጋፅ ውሕስና ምግቢ ኣብ ሕድሕድ ተምሃሪ መጠንን ፅሬትን ብዝተኻእለ ብዘላቕነትን ብዘይተቆራረፀ ኩነት ነብሲ ወከፍ ተምሃሪ መዓልታዊ ክረክብ ብምግባር ጥዕኑ ዝሓለወ መፍረያይ ዜጋ ክኸውን ምግባር እዩ ካልኦት ክስፋሕፋሕ ኩሉ ድጋፍ ክዕርፍ በዘጋጣሚ ፃውዒተ የቕርብ ርእሰ መምህር ሙሉእ ቀዳማይ ብርኪ ቤት ትምህርቲ ሃፀይ ዮሃንስ መምህር ሓለፉ መስገዶም ዋኒን ህፃናት ተምሃሮን ውልቀ ሰብ ወይ ንገባር ሰናይ ትካል ጥራሕ ዝወሃብ ስለዘይኮነ ኩሉ ዝምልከቶ ኣካል ሓላፍነት ወሲዱ ክሰርሐሉ ይግባእ ክብሉ ሓቢሮም ከም ጅማሮ ማሕበር ልምዓት ትግራይ SNV ጀሚሮም ኣለዉ ከም ጅማሮ ጽቡቅ እዮም ስለዚ ቀጻልነት ክህልዎ ተሃልዩ ድማ እንታይ እዩ መዳርግቲ ኣካላት ክቕጽሉሉ ዝግባእ ማለት እዩ ስለዚ ንሕና እውን ሓሲብና ዘለና ከም ጅማሮ ጽቡቅ ጅማሮ ጀሚሮም ኣለዉ እቲ ዝተጀመረ ጅማሮ እውን ውጽኢታዊ ሪና ኢና ዝሓለፈ ዓመት ዋላ ኣብ ስነ ምግባር ድዩ ውጽኢት ተምሃራይ ድዩ ኣብ ናይ ኣካላዊ ዕቤቶም ድዩ ኣብ ትምህርቲ ኣቀባብሎም ድዩ ኣብ ጽንዓት ተገይሩ ለውጢ ተራእዩ ዘሎ እዩ ስለዚ እውን ቀጻልነት ክህልዎ እንተኮይኑ ዋና እንታይ እዩ ንSNV ማሕበር ልምዓት ትግራይን ዝተዋሃበ ኣይኮነን ንሶም ከመርዓያ ጀሚሮም ኣለዉ ዋና ድማኒት መዳርግቲ ኣካላት ሕብረተሰብ ባዕሉ ከቕጽሎ እዩ ዝደሊ እቲ ብማሕበር ልምዓት ትግራይ ዝተጀመረ መርሃ ግብሪ ምግባት ተምሃሮ ንዕቤት ኣእምሮ ህፃናት ካብ ምብራኽ ሓሊፎም ኣብ ስሩዕ ከይዲ ምምሃር ምስትምሃር ዘሎም ዕዙዝ ግደ በቲ ዝተጀመረ መርሃ ግብሪ ምግባት ተምሃሮ ሕጉሳት ምዃኖም እቶም ህፃናት ተምሃሮ ገሊፆም ደሲን ከም ዝራእትና ክባው ደስ ይብለኒ ጽቡቅ ትምህርቲ ቤትና ክንግብስ ዘለናዮ ከቢድ ግዜን እንባዕልና ብምትሕጋዝን ከም ተጋሩ ሓድነትናን ሓልየትናን ዝያዳ ብምጥንኻርን ክንሰግሮ ከም ዝግባእ ተገሊጹ እዚ ዝተገለጸ ኣብ ከተማ ሽረ እንዳስላሴ ዝነበርነቱ ጉዱስ መንእሰይ 11 ክፍልታት ዝሓዘ መንበሪ ገዝኡ ጠዋሪ ዘይብሎም ኣረጋውያንን ተመዛበልትን ኣዝዮም ዝተጸገሙ ነበርትን ብነጻ ክነብሩሉ ኣብ ዝፈቐደሉ እዋን ኮይኑ ጸንሐ ልሙድ ዓርሰ ምትሕጋዝ ተጋሩ ዝያዳ ተዓቂቡ ክቕጽል ከም ዝግባእ ድማ ተሓቢሩሎም መሳርሕትና ኪዳነ ማርያም ብርሃንን ዝላኸልና ጸብጻብ ማህደር ኢንድሪያስ ድማ ከም ስዕብ ክተቕርቡ እዮም ኣብ ከተማ ሽረ እንዳስላሴ ዝነበርነቱ መንእሰይ ኣባዲ እጸገነት ከበደ ኣብታ ከተማ ቀበሌ 01 ዝርከብ በዓል 11 ክፍልታት ናይ ወለዱ መንበሪ ገዛ ጠዋሪ ዘይብሎም ኣረጋውያንን ተመዛበልትን ኣዝዮም ዝተጸገሙ ነበርትን ብነጻ ክነብሩሉ ፈቒዱሎ እዚ ዝገበረሉ ምኽንያት ጠወርቲ ዘይብሎም ኣረጋውያን ዘለውሉ ኩነታት ብምግንዛብን ተጋሩነን ባዕልና ከም ትሕጋዝ ወጻኢ ካሊ ኣማራጽ ከም ዘይብልና ብምርዳእን ከም ዝኾነ በዚ ሕጉሳት ከም ዝኾኑን መንእሰይ ኣባዲ እጸገነትን በዓልቲ ቤቱ ወይዘሮ ማርታ ሓጎስን ገሊጾም ዘይምህላው እንታይ ምዃና ባዕለ ስለ ዝፈልጣ እዩ ናው ተላዓለ ናይቶም ሕዋተይ ሓይሊ እውን እዚ ነዞም ኣረጋውያን ክገብር ዝኽኣልኩ እቶም ሕዋተይ ንዓይ ሰሚዖም መንገዲ በዚ ኣኺዱ ክብሎም ከለኹ ጽቡቕ ኣብ ጽቡቕ ደረጃ ኣለዉ እዚኣስ እስካዕ ወይ ካብ ንሸጣ ካብ ነጥፋስ እስኪ ከምዚ ኣረጋውያን ነቐምጠላ ይጽዕኑ ሕላታ ገዛውን ትጽንሐው እታም ኣረጋውያን እውን እንዳነበሩላ ይጽንሑ ንዓና እውን ይምርቑና እቲ ዘይብሉ ሰብ እውን ንእሽተይ ድጋፍ ትኾን እያ ብዝብል ኣነ ደስታ ይስምዐኒ ካብ መጀመሪኡ ንግበር ራህለኒ ብጣዕሚ ደስ ይብለኒ በቃ ተጸገም ክንረድእ ብጣዕሚ ደስ ይብለኒ ክንሕግዞም ኩለና ሃሎ ብጣዕሚ ደስ ይዝለና ነው ዘለናዮ ከቢድ ግዜ ነንባዕልና ብምትሕግጋዝን ከም ተጋሩ ሓድነትናን ሓልዮትናን ዝያዳ ብምጥንኻርን ክንሰግሮ ይግባእ ክብል ድማ መንእሰይ ኣባዲ ጸገነት ተዛሪቡ ንተሓጋገዝካስ ኩሉ ነገር ሓላፍ እንዲ ሃብ ክበካይ ዝብል ፈጣርና ክንበለና ንዘይብሉ ክንድግፍ ኣለና አንታ ፎም እዚኣ ገዛ እዚኣ ክፉ 10 ፎቅ ገርናኮ ያው ገንዘብ መተናላ ግን ጽድቂ ሓይሽቶም ዘይብሎም እንዳሃለው ንሕና ብርሳ እንዳሃለውና በልዕና እንዳሓደርናስ መሽና ተወሳኺ ንመቐማጤና ካብ ነዳላልብ ነዚኦም ምድጋፍ ይሕሸና ብዝብል ነገርና እያ ንሕና ኣብቲ ቦታ ዝረኸብናዮም ነባሪ እቲ ከባቢ ኣይተ ብርሃነ ጸጋይ ኣብ ዝሃቡና ርእቶ መንእሰይ ኣባዲ ጸገነት ዝፈጸሞ ሰናይ ተግባር ኣዝዩ ዝነኣድን ኩሉ ወገን ክመሃረሉ ዝግባእን ምዃኑ ኣረዲኦም ኩላና ገዛ ኣለና ግን ናይ ኣባዲ ተሓሳስበና ሃና ነተሓሳስበና ነውኒ ናይ ኣባዲ ልዕል ዝበለ ይትረፈኒ ኢሉ ከካሪ እየ ጥቕሚ ኣለዎ እዩ እንተይበለ ትገዛ ብምሉኡ ብጽቡቕ ገይሩ ሰሪሑ እንዳተኸታተለ
كم أباد زمسلة سب رينا ينفلتن بتعمينا نخور بتعمينا نفوتو أواري بمسألو من مخفلي كراي جزا كرخبو بزي مخالو من أب فقودو قرناتاتن سقع آبيات أمنتن وديقوم كمزوز أنحوز جلسو ناس عمل بر جزا زرخبو عرقاويان بوغنوم سالاتي قدوس من إسي ترقاقي أم كنبرو بمجمارهم حقوساتكم زخونو حابيروم مسألة التسديدية مسينا وزيو أبدو شيرا مسمز أهو دمو يا بوزه مكرافتنا له ونيت له انه انت يقري راه تميت رقانيو بنفرين تبل له ግን ያው ለዚያኔ ሆና ሰሪሑ ናብዚያቲን ማለት እዩ ነዚ ተግባር ዚሪኦም ختلو ኣነውን ተሓሳባ ይገልጽ ኣመሬት ይጣመው ብናውራ ብዕድመ ብንጀራ يمسيلو أولد يحلفلو يغبرنا علمي وطعنو يهابلنا نبل نحن خبيرنا عينا تميه نيرنا انكاب تميه توقينا عرقاننا انت عرقات توقينا كله إلنا عينا سالو أمو كوري هابلنا عدمي هابلنا عينا نبي تستشح إن حمشتني كارنيرا صبا جزايا نيرا من ركزا ما ينورا بدك ما يتكم نيرا كاو تنقل حيزة يعني قالوا زحونا زي ما تخلوين يخون بدك ونتحكس نتحكس النار بدك نأمينين نور أملاخ أزياتنا ينبرو لهم زلو جزاوتي نايم مبرهتن معين وصعتات ملوء بملوء بات قدوس من إسايز شفون بمخانهم سخمهم قليل كم زقبرو زردو توم عرقاويان كل وجن أثرت قدوس من إسايك سعبن تصنح لمود عرسة متحقق تجارو زيادات عقبو كغصلن يقبع لهم دي دولي وسسا بمكتال لهم زخوركم تملكتنا حزون دعطلنا سدرام انتهلون حزب تግራይ كبر واغا زخفل سوات بقصالنت كحجزون اغرخ تخلون منغستن ملا حبرسبن كراوارو يغبايلهم انجينيرينج حاطين متين مسفن اتتكال 2.1 مليون بر وصا بمغار سدرا سوات سراحنيات اتتكال زنبرو 17 وغنات دما مسرح كونتينر بحاجه زبركي تخمزل اي تغليصم ازمرار ايا كان صعب اواديداتلا تكال حزب تግራይ ዝኾነ ሓጺነ መጽን ኢንጂነሪንግ መስፍን ስድራ ስዋት የጋጥሞም ካብ ዘለው ማሕበር ቁጠባው ጸገማት ክናገፉ ካብ ዝሓዞም መደባትን ምዕዋት ን17 ሰራሕተኛታት ናይቲ ትካል ዝነበሩ ስድራ ስዋት ብልዕሊ 2.1 ሚልዮን ቅርሺ ወጻኢ ነፍሲ ወከፎም ሓደ ኮንቴነር ሓገዝ ከም ዝገበረ መተሓባበሪ ደገፍ ግልጋሎትን ምዕባለ ሓይሊ ሰብን ትካል ኣይተገብረ መድህን ደስታ ገሊጾም መስፍን ሓጺነ መጽን ኢንጂነሪንግ ውን ኣካል ትመኸተ ብምዃን ዝካኣለ ኩሉ ዘበርከተ ኮይኑ ሰራሕተኛታቱ ድማ ጻውዒት ህዝቦም ተቀቢሎም ዋጋ መስዋዕትነት ከፊሎም እዮም ብሳላ ዋጋ መስዋዕቲ ጀጋንና ህልውናና ክቅጽል አንጻራው ሰለሙን ክንረክብ ኺልናይና ስድራ ስዋዓት ጀጋኑ ብስተኻለ መጠን ክሕግዝን ካብ ዘሎ ማሕበራዊ ቁጠባ ጸገማትን ከናግፍ መደባት ዝሓዘ ኮይኑ ናይዚ መርአያ ድማ ብዝዕለት እንሆ ን17 ስድራ ስዋዓት ልዕሊ 2.1 ሚልዮን ብር ወጻኢ ብምግባር ንሕድሕዶም ሓገዝ ኮንቴነር ንገብረለና ንስቲዋን ጌታቸው ነተሓገዝ ኮንቴነር ዝተረከበት ሓፍቲ ስውእ ተጋዳላይ ነበር ሰራሕተኛ መስፍን ሓጺነ መጽን ኢንጂነሪንግ ያም እቲ ዝተገበረልና ሓገዝ ድማ ሓቦን ጽንዓትን ኣሕዋትና ኣብ ተግባር በመውዓል ሰሪሕና ዓርስናን ዓድናን ክንልውጥ ተስፋለና ክትብል ገሊጻም ናተዋሂብና ለለና ናይዞም ስድራ ስዋት ተባዓት ምዃን ሰሪሕና ንክንቀየር እዩ ቀድሚ ሕዚ ዞም ኣሕዋትና ተባዓት እዮም ነይሮም ኣብ መስፍን ደፍሉጣት ተባዓት ስለነበሩ ናይና ኣሕና ለናዮም حيزنا تبعت نكنخون نعم بزنا خزل توهاونا له جوزات خوينا عدنا سلام خوينا عدنا هجرنا سلام خوينا نكسر رحنا نستوهب حاجة زمسجنا بعلت بيت سوء تجارلاي سرحتني أتتكال ويزور عينا لما كنا يخون بارس توهبنا كونتينر مقمت أي رخونا لنزلنا سرحنا دكنا نعبيلون بتتكال استجبر حاجز وتصيد زفريلون متشوكنا تاتكفت أريك بقى خبلاد ما حتيتن أنا بعلى بيتي سلة سوا زارين وكونتينر صرتان داشوان أنا بعل جزاي تسويه مسفن إندستريال إنجينيرينج دما كونتينر سرح لكمينا وسديلومنا إجزابيري حبم دك أي در أنجرا شيء يزعبيهم اتستوهابن كونتينر أبيك قمت أكم زلني أي فلتن مقمت بوتا حابوني لحاتيته من لا شيء رخبكن سدرا سوات بزلاقي كحجزو يقبام بوتا سطيبلاتشو مبيالين ياون كوندومينيوم منرو يتندم ماسك قمت أو نجا
ስድራ ስዋኣት ብዘላቕነት ንምሕጋዝ ዓቕሜት ትካልና ተራእይ ከም ዝቕጽል ዝሓበሩ እቶም መተሓባበሪ ደገፍ ግልጋሎትን ምዕባለ ሓይሊ ሰብን ምንታሃልዋት ህዝቢ ትግራይ ዋጋ ዝኸፈሉ ጀጋኑ ስዋኣትን ስድራኦምን ኣብ ምሕጋዝ ድማ መንግስትን መላእ ሕብረተሰብን ክረባረብ ይግባእ ክብሉ ኣተሓሳሲቦም መስፍን ሕዚ ኣብ ሕውየቱ ገና ዘይረጋገፀ እዩ ሕውየቱ ገና ዘይረጋገፀ እዩ ብዙሕ ጉድኣት ዝበፅሖ እዩ ስለዚ ካፍታ ዘላቶ ንእሽተይ ዓቕሚ ታዝኽእለን ሓጊዘሉ ንቅድሚት ግን ህልውኑ እናረጋገፀ ሕውየት እናረጋገፀ ዝኸደሉ ቁፅሪ ንቅድሚት ዝረአየሉ ነገር ክህሊ ይኽእል እዩ ንሕዚ ግን ታንኽእላ እዚኣ ጥራሕያ ብዝብል እሳ መበገሲ ጌርና ካብ ሱቕ ኢልካ ምሕላፍ ተገኣናእሰብ ዛንኽእላ ንሓግዞም ካብ ዝብል መበገሲ ተኻይደ እዩ ስሩ ግን እዚ ቶም ስዋኣት እዚኦም ና ኩሉ ና ህዝቢ ትግራይ ናይ መንግስቲ ናይ ኩሉ ኣካላት ስለ ዝኾኑ ኩሉ በብኸባቢኡ ግን እጃሙ ከወፍቕ ክልልዎ እዞም ጀጋኑ እዚኦም ምእንቲ ህልዋና ምእንቲ ህልዋን መረጋገፂ መስዋዕት ዝኸፈሉ እዮም ስለዚ ተኽብር መስዋዕትነት ዝኸፈሉ ድማ ንስድሮምን ክጽግሞም የብሉን ብተኻእለ መጠን መንግስቲ እውን ክገብሮ ዝግባእ ሓገዝ ክገብር ክኽእል ኣለዎ ካብ ወጻኢ ድማ ፑቲን ኣብ ግዛኣት ዩክሬን ዘለዎም ድሌት ከም ዝዓበየ ማዕኸን ዜና ቢቢሲ ገሊጹ ሊድያ ማርቆስ በዝርዝር ቅዱስ ፑቲን ኣብ ግዛኣት ዩክሬን ዘለዎም ልዑል ድሌት ንዘተ ሰላም ዩክሬንን ሩስያን ዕንቅፋት ከይኸውን ተሰጊኡ ከም ዘሎ ማዕኸን ዜና ቢቢሲ ገሊጹ ልዝብ ሰላም ሩስያን ዩክሬንን ኣመልኪቱ ኣብ መንጎ ሰበስልጣን ሞስኮን ኣሜሪካን ልዝባት ከም ዝተኻየዱ ዝሓበረ እቲ ማዕኸን ዜና ቭላድሚር ፑቲን ኣብ ግዛኣታት ዩክሬን ዘለዎም ድሌት ብዕፅፍታት ብምውሳኹ ፑቲን እቲ ኩናት ንምዛም ዘለዎም ድሌት ከም ዝቃረኑ እዩ ገሊጹ ፑቲን ኣብ ዩክሬን ዘሎ ኩናት ደው ንምባል ድሌት ከም ዘለዎም ዝገለጹ ኮይኖም እንተኾነ ሩስያ እቲ ኩናት ደው ተብሎ ኪቭ ወታደራታ ካብ ሩስያ ትጠልቦም ግዛኣታት እንድሕር ወፂኦም ጥራሕ ምዃኑ ገሊጾም ዘለዉ ፑቲን ንዓመታት ብሓይሊ ዝሓዝዎም ግዛኣታት ዩክሬን ኣፍልጦ ክረኽብሎም እንዳሰርሑ ዝመፁ ኮይኖም እዞም ግዛኣታት ድማ ኣብ ደቡባዊ ዩክሬን ዝርከቡ ኣብ 2014 ብሓይሊ ዝገበጥዎም ክሪማ ፔንዟላን ብምብራቕ ሸነኽ ድማ ኣብ ዝዋን ኣብ ቁፅር ዘእተወቶ ክልል ዶባስን ምዃኖም እዮም ኣመላኺቶም ድሕሪ እቲ ዝርርብ ኣብ ሚድያ ዝቐረቡ ፕሬዚደንት ዩክሬን ቮሎዲሚር ዘለንስኪ ብግድኦም ሩስያ ብቕንዕና እቲ ኩናት ደው ንምባል ዝግበር ጻዕሪ ንዒቐያ ክብሉ እዮም ገሊጾም ዘለዉ ፑቲን እውን ተኾኑ ኣብ ክርጊዝስታን ኣብ ዝነበሮም መብጻሕ እግረ መንገዶም ምስ ጋዜጠኛታት ኣብ ዝነበሮም ቃለ መሕተት እዩ ኪቭ እስካብ መወዳእታ ኩናት ክትዋጋእ እያ ትደሊ ሩስያ እውን ብደረጃ መርሕ እዝን ምግባር ድልውቲ ኣብ ምባል ምግላጾም ካሊእ ድሌት ሰላም ፑቲን ኣብ ሕቶ ዘእቱ ዛዕባ ምዃኑ እዩ ቢቢሲ እንዳገለጸ ዘሎ ኣስሚሮም እውን ሩስያ ኣብ ዝዋን ምስ ወታደራት ዩክሬን ኣብ ዓውዲ ኩናት እያ ዘላ ኣብ ዝዋን ወታደራት ዩክሬን ካብ ክልል ዶንባስን ሉሃንስክን ዶንተስክን እንተወፂኦም ጥራሕ እቲ ልዝብ ከም ዝካየድ ገሊጾም ዘለዉ እንተዘይኮይኑ ግና ብሓይሊ ክንዕውቶ ኢና ክብል እውን ኣስሚሮም ተዛሪቦም እዮም ዛጊድ ሩስያ ኣብ ምብራቃዊ ዩክሬን ተካይዶም ዘላ ኩናት ብዙሕ ሰብኣዊ ክሳራታት ከም ዘስዕበላ ዝግለጽ ኮይኑ ከም ገለጻ ትካል መጽናዕቲ ኩናት ኣሜሪካ ከም ዘመላኽቶ ብዘካይዳ ሩስያ ክልል ዶንተስክ ንምቁፅጻር ብዙሕ ክሳራን ልዕሊ 2 ዓመት ከም ዝወስደላን እዩ ኣመላኺቱ ትማሊ ሓሙስ ካብ ዝነበረ ርክብ ሞስኮን ኣሜሪካን ኣብ ፑቲን ጽቡቕ ናይ ምልዛብ ድሌት ከም ዝተረኣየ ዝተገለጸ ኮይኑ ኣብ ወርሒ ጥቅምቲ በኣሜሪካን ሰበስልጣን ሩስያን ዝቐረበ እማመ ሰላም ቀፂሉ እውን በኣሜሪካን ሰበስልጣን ሩስያን ዝተረኣየ ምስ ፑቲን እውን ኣብቲ ናይ ትማሊ ልዝቦም ከም ዝቐረበ እዩ ተሓቢሩ እቲ ንድፊ ሰላም ናይ ሩስያ ሕቶታት ዘጉልህ ዝነበረ ኮይኑ ኣብ ጀኔቫ ኣብ መንጎ ሰበስልጣን ዩክሬንን ኣሜሪካን ድሕሪ ዝተገበረ ልዝብ ግና ከም ዝተመሓየሸ ይግለጽ እንተኾነ እዚ ንድፊ ሰላም ሕቶ ግዛኣት ሩስያን ዩክሬንን ዘየጠቓልል ብምዃኑ ወሳኒ መከራኸሪ ነጥብተን ሃገራት ከም ዝጎደሎ ይግለጽ ፑቲን ድማ እቲ ዝተመሓየሸ ንድፊ ሰላም ንሩስያ ክቐርብ ከም ዘለዎን ንቐጻሊ እቲ ኩናት ንምዛም ኣብ ዝግበር ጻዕሪ መሰረት ከም ዝኾነን እዮም ገሊጾም ቀፂሎም እውን ፑቲን ክሪማን ዶንባስክን ኣብቲ ዝተመሓየሸ ንድፊ ሰላም ኣብ ትሕቲ ሩስያ ዲፋክቶ ኮይነን ክቕጽላ ዝግበር ተግባር ከም ዘሎን እዚ ተቐባልነት ከም ዘይብሉን እዮም ገሊጾም
ناقصنا إنا حزون زخوركم تملكتنا حزون تصاوات سبورتنا أنا بخما كنبل مسارح دي برهان تصفدما بزاف ستري أترك برهان كما يتعلي تايتاي لو حدش نقرات تحاولت كم تلمود بركت زبالو حبرتاتات وش تعدن وزعن حزة قريبة له كابنا وش تعد كنرك لنا أب كتم أخصم ماراثون ودر تخايد له أو نزم كذا حسكو حبرت له تمال دما أب بريمير ليج إثيوبيا كل تجان تات تجري قلت منا كايدنا له مسمنين تراخيبا تعين توتيت خمس جبن زبل حبرت حزة كابنا وزع كنرك لنا دما قد ما تيرو بالك تمال بركت زبالو صوتات تخايد منيرم نزيو من خالوت نزم الكت حزة له سنة جزيه خنا الخير يمسكنك سلام تعنا هبلي كبرات تملكتنا زبزبات سبورت حيزلكم قريب لكم مس زبزبات سبورت الساعات برهان تسفو حبيركم كتنحين مكتالكم عديمه بتفلما يزينك جمر ودر اخصم ماراثون بركت زبل تساتفتي ابسترخبلو لو نغون خلا غزه تخايدلو اخصم ماراثون لومي كيرسع كيد جنب زبل تيما دما 10 كيلومتر رحقات شفنه ودر تخايدو بركت زبل تساتفتي بخلت صوتان هصاناتن ابتو ددر تساتفهم كاب قدما يكسب سلسله درجه حيزوم نستعوتو شلمات جنزبن ميداليان استبركته خوينو بدك تبعتيو أثليت أتخلتي كيدانو كاب غانتا غونا قدما يخوينو بمعواتو تشلامي 100 شحبر أثليت قبر كيروس أدانا كاب غانتا مسفن خلاي تشلامي 50 شحبر أثليت سمرة مولا كاب غانتا مسفن سالساي درجة بمحازو دما إسران حموشتن شحبر تشلام خوينهم يوم بدك أنستيون أثليت زمان باراخي كاب اندامو خوينا قداميت خوينا بمعواتا تشلاميت برميت شح أثليت معرق تسفاي كاب سور كونستراكشن كاليتي تشلاميت بر 5 شح محدر ملس بولقة سالسيت درجة بمحزة تشلاميت بر إسران حموشتن شح خوينايا نتعود هصاناتون كاب قدما يكسب سالسي درجة نزحازو كاب بر 10 شح كساب كل شح شلمات كم استبركتلهم مسارحتنا أدي سالم حقوس صبتي بلا شاعي سومر قطمات بريمير ليج إثيوبيا CBA 2018 تمال قصيلو أب استخايدة مدرة جنة شرع عوتن تقنعة مقالة 7 درتا دما معرة تفلالي الله تمالي أب ستاديوم أديس أبابا قدموا ساعات شوعات تزفلمة دريدوا كتما مس مدرة جنة شرع زرخبت أوتات تخايدو بعوت مدرة جنة شرع كلتن بارو تزازيميو